سلام تخاتلتنا الشانل كما يلهم كما يتخونوا لو ما أنتي أبزي حصر زبالة حنت نشتي فيديو حزمة يلهو كما يجيرهم اسكامرس نزهز بي يتاللوا خم زلوا كما يجيرهم لما كم نهنا فريندس مسيلهم أبزي سوشيال ميديا أنا يتقو على خم زلوا كن رئينا زي أبزي نريو زلنا أسمرهم محرت أبزي بحال ناتي فرينديو حجتي ناتو فيسبوك اسكام جيرهم مالو اسكام جيرهم حدا عبي ناي تريدين ኢንቨስትመንት ከም ዝተዓወተ ገይሮም ፖስት ገይሮም ኣለዉ ኢሚድየትሊ ነቶም ናቱ ኮንታክት ከዓ ከመስመሮም ኮይኖም ንኩሉ ሰብ ኮንታክት ገይሮም ኣለዉ ስለዚ ምስ ተፀሓሓፍና ቅድሚ ምፅሓፍና ማለት ንሱ እንታይ ኢሉ ሰዲድለይ ሰላም ብሮ are you familiar with bitcoin mining and how you can earn swift income and bounce from it ኢልና ማለት እዩ ሕጂ ወላት ሰላም ብሮ ዝብለን ዘሎ ከም ትግርኛ ገይሩ ሰላም እዩ ዝብለን ዘሎ ማለት እዩ ከመስመሮም መሲሉ ድሕሪኡ ምስ ተፀሓሓፍና this is lucrative way of earning constant income you don't really need much experience to embarrass on this opportunity رايو معرخ እንደይ ንዓይ ይስሕበን ከም ዘሎ ማለት እዩ ድሕሪኡ ኣነ ከዓ I am happy how can I start ኢለ ኣለኹ እንታይ ከም ዝብል ንክሰምዖ ማለት እዩ እቲ ንሱ ሂብኒ ዘሎ opportunity 2000 ኢንቨስት ገይሩ 23000 ከም ዝተዓወተ ኣብ ትሕቲ 3 ሰዓት which is completely impossible ማለት እዩ I can help you if you want to learn ይሉ ጽሒፍልኝ ኣሎ ኦኬ እንጽሕፈልና how can you help me ላይ ኣለኹ ሕጂ ትንሶም ዝጥቀሙሉ መርበብ ራእዩ ከም ምስ በለ ከመስመሮም ይዝኹን ዘሎ እንትደውልናሉ ክቀበለና ኣይክእልን እዩ ግን ተንሱ ክኸፍለሉ ዝኽእል ሳይት ኾን ወይ ድማ ናይ ቢትኮይን ዋለት ክሰደለ እዩ ሕጅራ በዚ ኢንቨስት እንድሕር ጌርካ ከምዚ ጌን ክትገብር ኢኻ እቲ ንዓይ ንምህራፍ ወይ ድማ ነቲ ናቶም ካስተመር ኣታክ ንምግባር ተጠቂሞም ዘለዉ ሲስተም ካራይዎ 2000 ኢንቨስት ገይሩ ኣብ ውሽጢ 3 ሰዓት 23000 ኣታዊ ከም ዝገበረ እዩ ዘርእየና ዘሎ ማለት እዩ ስለዚ ንፀበዮ ክሰደልናዮ ሓፂር ግዜ እቲ ሞር ኢንፎርሜሽን ናቱ ማለት እዩ ስለዚ ኣሕዋተይ ከምዚ ብምግባር እዮም ነዚ ኩሉ ሰብ ነዚ ኩሉ ኤርትራዊ ቪክቲም ዝገብርዎ ዘለዉ ማለት እዩ ክሳብ ነዚ ኣብዚ ንፅሕፎ ዘለና ብትግርኛ ዋላ ኮንቨርሴት እንድሕር ጌርና ናይ ትግርኛ ትራንስሌተር ገይሮም ብትግርኛ ገይሮም ኮሙኒኬት ክገብሩና ይኽእሉ እዮም ስለዚ ንሕና እንታይ ክንብል ኢና ኦኬ ትግርኛ ስለ ዝዛረብ እዚ ኤርትራዊ ወይ ድማ ሓበሻይ ወይ ድማ ትናተይ ፍሬንድ ሪል ፍሬንድ ናተይ እዩ ኢልና ክንግራህ የብልናን ማዕረኽ እንደይ ተራቂቆም ከም ዘለዉ ማዕረኽ እንደይ ነቲ ስርቂ ብሶፊስቲኬትድ ዝኾነ ወይ ሒዞሞ ከም ዘለዉ እዮም ዘርእየና ዘሎ ማለት እዩ ሕጂ ራእይዎ if you are interested in learning bitcoin ይብለን ኣሎ ማለት እዩ ኣብዚ ሹር ክብለ I am ready sure I am ready ኢለ ኣለኹ ምክንያቱ ከም ናተይ ፍሬንድ ከም ናተይ ሓው ኮይኑ እዩ ዝመፀኒ ዘሎ Okay, so how can I start ኢለ ኣለኹ ምክንያቱ እዚኣ ቪድዮ ዘዳልዋ ዘለኹ ሕጂ እንታይ ኢልን ኣሎ do you know how to purchase bitcoin ኢልን ኣሎ yes I have bitcoin wallet ክብለ yes I have bitcoin wallet ኢለ ኣለኹ መታን ምክንያቱ ትንሶም ዝጥቀሙሉ ስለ ዝፈልጠ ንሱ ሕጂ ናይ ዋለት ናይ ትራንዛክሽን ብከምኡ ገይሮም ክዕሽውና ስለ ዝደልዩ ማለት እዩ ሶ ነቲ ናቱ ሲስተም ንክቀለሉ የሳለኒ ኢለ ዘለኹ ብዝኾነ ገይሮም ግን ናብዚ ሲስተም እዚ ከም ንመፅእ እዮም ዝገብሩና ማለት ኮንቪንስ ዝገብሩና ማለት እዩ ሕጂ እንታይ ኢልን ኣሎ do you have any crypto app ኢልን ኣሎ yes I have Binance ኢለ ኣለኹ
يتصحف على أنت يكسدلنا يكون رينا. Do you know how to send Bitcoin to other USD wallet address? Can you see? Do you know how to send Bitcoin to other USD wallet address? أبزينا حجي كنت نقول زلنا. معناته نحنا نزل سبزي يا ملو بملو confirmation كي جبرنا ملو بملو نسودي أي نسون كي فلتنا نا باينانس والت ويدما أبناي بيتكوين أدرس والت نسدد على مالتي سلازي نا اندحر نسدلو لينا خوينا ገንዘብ ሪካቨር ክኸውን ኣይክእልን እዩ ብዙሓት ሰባት ሕጂ ኣብዝና ሃና ኣካዳሚ ዘለኹም ሪካቨር ንምግባር ከም ዝሓግዘና ዝበልኩም ንለኹም ግን እዚ ዝኾነ ሬጉሌትድ ክኸውን ዋላ እቲ ናይ FCA ዝበሃል ፋይናንሻል ኮንዳክት ኣውቶሪቲ ዝበሃል ዝኾነ ኮንታክት ገይሩ ሕጂ ሪካቨር ክገብሮ ኣይክእልን እዩ በዚ ዋለት እዚ በዚ ናይ ቢትኮይን ዋለት ኣድረስ ምስ ከደ ኢት ኢዝ ዳን ወላ ሓንቲ ገንዘብ it is scam ኣብዛ ኣትዩ ክበሃል ኣይከኣልኒ ይርከብኒ ማለት እዩ ሕጂ ራእይዎ send me a screenshot of your Binance ይብለኒ ኣሎ ማለት እዩ ሶ ኣብቲ ትሪክ መፂኡ ኣሎ ማለት እዩ ስለዚ why should I ሕጂ እንታይ ኢልኒ send me screenshot of your Binance why should I send ኢለ ኣለኹ ሕጂ ጅራዮ so I direct you how to do it ብለኒ ኣሎ ማለት እዩ ስለዚ this is completely ንዘይትፈልጦ ናትካ ፍሬንድ ዲ ኣይኮነን ብልክዕ ከይ ኣለለኻ ኣብ ከምዚ ስካም ዝንወድቕ ኣለና ማለት እዩ ሕጂ እንታይ ክንገብር ኢና ለስጎ በዚ ደው ኢልና ኣሎ ከልዕለና ኣይክእልኒ እዩ ለስ ናይ ምሕረት ኣብ ናይ ኣስመሮ ምሕረት ኣብ ዋትሳፕ ስለ ዘለኒ እንድሕር ተቐቢልኒ ናብ ዋትሳፕ ክድውለለ let's go together let me check it okay let me search Asmoro okay Asmoro موجود علني let me try to call him እቲ ንሳቶም ዝጥቀሙሉ ዘለዉ ሲስተም ኣብ ከምዚ ገይሮም እዮም ነዚ ሰብ ኣብ ዘይተደለየ ሽግራት ዘእትዎ ዘለዉ እሞ ኩሉ ህዝብና ኸ ካብ ከምዚ ዓይነት ሜተድ ክጥንቀቕ ኣለዎ እቲ ናይ ስርቂ ማዕረ ክንደይ ተራቂቖምሉ ከም ዘለዉ ማዕረ ክንደይ ንዓና ታርጌት ገይሮምና ከም ዘለዉ ክንርኢ ክንክእል ኣለና ካልኣይ ነገር ድማ ዝኾነ ገንዘብ ኣብ ውሽጢ ሰዓታት ኹን 2 ሰዓት ክንድዚ ዝኣክል ገንዘብካ ወፊርካ ጥራሕ ክትረክብ ክብላ ከሎ ክንሓስብ ክንክእል ኣለና this is completely impossible ማለት እዩ ብቐሊል ብከምዚ ዓይነት ክመፅእ ዝኽእል ገንዘብ ኣብ ዓለም ከምዚ የለ ክንርዳእ ክንክእል ኣለና ንኩሉ ናህና ይዕርኹ ኹኑ ናህና ቤተሰባት ከዓ ከምዚ ዓይነት ከም ዘሎ ከነጠንቅቕ ክንክእል ኣለና ንሕጂ እቲ ኮንቨርሴሽን ድሕሪ ቀፂልናዮ ምስኡ ከምዚ ትሪእዎ ዘለኹም ንውሕ ዝበለ ስለ ዝኸይድ ብዙሕ ኣድላይነት የብሉን ግን ብሓፈሹ ኣብ ከመይ በፂሕና ኣለና ክትሪእዎ ኣለኹም እቲ ናተይ ቢትኮይን ዋለት ክሰደለ እዩ ናቱ ኣድረስ ክሰደለ እዩ ሽዑ ክንድዚ ስደድ እሞ ከምዚ ገይረ ጋይድ ክገብረካ ይኽብል ይብለኒ ብድሕሪኡ ኢት ኢዝ ጎን ገንዘብካ ኣበይ ከም ዝኣቶ ኣይትፈልጥን ማለት እዩ ስለዚ ኩልና ካብ ከምዚ ንጠንቀቕ ስለምክታልኩም ከምኡውን ኣዌር ብምዃንኩም ደጊመ የመስግነኩም ሰሰናይ ቻው